ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ሎማዓንቲ እውን ሓድሽን እዋናውን ዝኾኑ ቪድዮታት ሒዘልኩም መፂአ ኣለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። እዚ ሓይሊ እዚ ናብ ስልጣን ከይምለስ ግን ኩሉ ፃዕሪ ክገብር እየ። እቶም ንሃና ዝበልናዮም ምሳና ዝመርሑ ዝነበሩ ገዲዶምና። ሕዚ ሪኢኹማ ተጋሂዳ ማለት። ህዝቢ ትግራይ ክትፀንት ጥራይ ደለካ፣ ሕጂ እውን ክትፀንት ኢኻ። ጓል መብራህቱ ምፅናት እየ ድእውጀልኩም። ትግራይ ፀሊእና ንፈልጥ ኔራ። ንህዝቢ ትግራይ መን እዩ ዝፀልእ? ባዕልኹም ትመምይዎ ትኾኑ ኢኹም። ኒኩለር ኣምፅኤ ንኢሳያስ ከንቁፀ። ሰበይትኻ ካሊእ ወዲ ተለሚዳ ተርእዮም ምልክታት። በቃ ጉንዲ እዝና ትርህፅ ካብኡ። እዚ ምድላው ተተመቺኩም ድማ ሼር፣ ላይክ፣ ሳብስክራይብ እናገበርኩም ክሳብ መጨረሻ ምሳይ ጽንሑ። ሕዚ ናብ ናይ መጀመርያ ቪድዮ ክሓልፈኩም። ቤተሰብ፣ እስከ ሕዚ ካሜራማን ቀሺ እኒኦ፣ እዚ ንርኣዮ። ኣሕዋት፣ እስኪ ነዚኦም ሲ ጥዑይ ካሜራ፣ ጥዑይ ሞባይል ይገዝኣዮም ትብሉ እስኪ። ኣነ ተዝኾን ግን ኣብዚ ቦታ እዚ ኣነ ተዝኾን ካሜራ ብቻ ኣይምቐረፅኩምን። ሞባይለይ እውን ወዲአ ክህቦም ነይረ። እታ ምሳይ ዘላ። እሞ ትርእይዎም ኣለኹም ዶ? ብናይ ካሜራ ፃምዳ እሞ እዞም ኣቦ ቀሺ ሲ ከመይ ኢሎም ይሕደሩ ኣብዚ ነገር እዚ? ኣብዚ ዳስ እዚስ ከመይ ኢልኩም ባ? ኣየሕዝኑኹምን ድዮም ንእሽተይ? ኣነ ግን ብጣዕሚ እዮም ኣሕዚኖም። እስኪ ንቐፅል። ሕዚ እውን ሓደ ኣቦ ቀሺ ካሊእ ዓይነት ብቕዓት እዩ ዘለዎም፣ እስኪ ንርኣዮ። ጉድ እዩ፣ ጉድ እዩ፣ ጉድ እዩ። ኣቕሽትና ካሊእ ዓይነት ጥበብ እዮም ዘምፁ ዘለዉ ኣብዚ ሰዓት እዚ። እዚኦም ከዓ ካሊእ ሓሊፎም ሲ ፒያኖ ገለ እውን ክኢሎም እዮም ዘለዉ። መሳርሒ ብምሉእ ኣብ ምኽኣል እዮም ዝርከቡ። እዚኦም ግን ኣነ ብሕማቕ ነገሩ ወይ ብገለ ኣየምፃኹውን። ጀስት በቲ ክእለቶም እየ ዝዛረብ ዘለኹ ቤተሰብ። ክእለቶም ግን ብጣዕሚ ዝገርም። እስኪ ሕዚ ከዓ ኣብዚ ናይ ሓደ ሃለቃ ድዩ ዳቆን ድዩ ገለ እንታይ እዩ? እስኪ እንታይ ከም ዝገብር ንስማዕ። ጳጳስ ኢትዮጵያ ቃሊቃዊ ጻድቅ ዘብሔረ ጎንደር ወትግራይ። ሰበይትኻ ካሊእ ከቢድ እዩ፣ ከቢድ እዩ፣ ከቢድ እዩ። ኣቱም ኣሕዋት፣ እንታይ እዩ ዝፍጠር ኣሎ እዚ ነገር እዚ? ኣብ ቤተ ክርስቲያን ዙርያ ዘለዉ ሰባት ግን ሲ፣ እታ ቤተ ክርስቲያን ነቲ ሃይማኖትን ዝሕልውዎ ይመስሉ እምበር፣ ሓደ ሓደ ግዜስ የጥፍእዎ እዮም ዘለዉ። ኣቱም ኣሕዋት፣ ኣነ ይገርመኒ እዩ ዘሎ። እስኪ ሕዚ ኸዓ ንቐጽል። ሰበይትኻ ምስ ካሊእ ወዲ ተተግንያሲ እንታይ ዓይነት ባህርያት ተርእየካ ትኽእል? ወይ ከዓ ካሊእ ወዲ ተለሚዳሲ እንታይ ዓይነት ባህርያት ተርእየካ ትኽእል እዩ ዝብሎ ዘሎ እዚ ሓውና፣ እንታይ ከም ዝምልስ ንስማዕ። ወዲ ተለሚዳ ተርእዮም ምልክታት። እዋ፣ ሰበይትኻ ተለሚዳ ማለት እዩ። በቃ ጉንዲ እዝና ትርህፅ፣ ካብኡ ዋላ በቃ ናይ ኣዴታተይ መፂኒ ገለ እውን ትብለካ እያ። እንታይ ትብልካ እያ? ዋና እምባ እንታይ ደኣ ሎማዓንቲ ስታኺ ንዓ ገለ ተልክያስ በቃ ሓሚመ እኒኹ ገለ ትብለካ፣ ናይ ኣዴታተይ መፂኒ ትብለካ። ኩሉ ግዜ ከምኡ ዓይነት ባህርያት ተርኢ ማለት እዩ። ናበይ ንዕቲ እንታይ እያ? ካብኡ መሻ በቃ ዝዓሰበ እንጀራ ትበካ። ካብኡ ቀንየ ፀብሒ እውን ትበካ። ዘይባህርያታ እውን ሲዳ ገፍ ገፍ ናይ ምባል ባህርያት። ሽኮራት ኣወዳት። ኣቱም ኣሕዋት፣ እንታይ እዩ እዚ ጉንዲ እዝኒ ምርሃፅ ገፍ ገፍ ምባል? ንዕት ኢልካ እያ ገለ መልተይ ማለት እዩ። እዚ ቋንቋ እዚ ምንም ክርደኒ ይኽኣልን ኣሕዋት። ተተረዲእኩምስ ፕሊስ እስኪ እንታይ እዩ? እስኪ ንቐጽል። ሽኮራት ኣወዳት መዓዝ ወርሒ ዝተወለዱ ይመስለኪ ይብላ ኣሎ። እዚ ናይ እውን እንታይ ከም ትምልስ ንስማዕ እያ። ኣጓላትን ኣብ ምንታይ ወርሒ ይውለዱ? ሽኮራት ኣወዳትን ኣጓላትን ኣብ ምንታይ ወርሒ እዩ? እወ፣ ይውለዱ። እንድዒ ኣነ ባይዘዊ ምኽንያቱስ ሰነን እየ ተወሊደ፣ ኣነ በታ ናተይ እየ ሰነን። ኣወዳት ክሺ። ሽኮረይ ድያ እሞ ክትበሃል ደሊኻ? ኣወዳት ዳሞ እንድዒ ጥሪ ዳኽብል። ብምንታይ ምኽንያት ድያ ጥሪ ዝተወለደ ቆንጆ ተባሂሉ ኣንቱም ሰባት? ከመይ ገይሩ ጥሪ ተወሊዱስ ከመይ ገይሩ እዩ ጽቡቕ ክበሃል? እቲ ናታ ደሓን እሞ ንግደፎ። ኣነ ሰነ ተወሊደ እሞ ንሕና ቆናጁ ኢና፣ ንሕና ጽቡቓት ኢና ዝዓይነቱ መልእኽቲ እዩ ዘሎ ኣሕዋት። እዚኣ ግን እዚ ካብ መዓዝ እያ? ናይ ኣወዳትስ ካብ መዓዝ እያ መጽያ? እዚኣስ ቅሬታ ኣለዎም ኣወዳት ኣቱም ሰብ፣ እ? ኣይገርመኩምን ግን ኣብ ሰዓት ዘኒኦ መልስን ሕቶታትን ግን እንታይ ዓይነት እዩ? ኣነ ግን ብጣዕሚ ዝገርመኒ ዘሎ። እስኪ ንቐጽል። ዴር ንኹላትኩም ሰማዕቲ ትብጻሕ ናብ ኩላትኩም ናብ ህዝብኩም። ካብዛ ሎማዓንቲ ንደሓር ኣብ ኣምላኽ ኣይኣምንን እየ፣ ኣብ የሱስ ኣይኣምንን እየ፣ ኣብ መሓመድ ኣይኣምንን እየ፣ ኣብ ኣላህ ኣይኣምንን እየ። ክትፈልጥዎ ዘለኩም ኣብ ሰይጣን እየ ዝኣምን። ፒሪየድ። ክንገልጸልካ መጽሓፍ ቅዱስኩም ንባዕልኩም፣ መጽሓፍ ቁርኣንኩም ንባዕልኩም። ካብ ክልቲኡ ወጺአ ኣለኹ ኣነ። ዋእ፣ እንታይ ኾንካ? መትከለይ ዘይቀየርኩ ሓንቲ ነገር ተሃልያ ግን ንህግደፍ ኣምነሉ እየ። ብጣዕሚ ዝገርመካ፣ ካብ ኣምላኽ ወጺኡ፣ ካብ ኣላህ ወጺኡ፣ ካብ ኢየሱስ ወጺኡ፣ ካብ ኩሉ ወጺኡ ሲ ኣብ ሰይጣን ኣሚኑ ኣሎ እዚ ሰብ እዚ። ቅድሚ ንሳ ምዃና ግን ሓንቲ ኣቋም ኣለቶ። ንህግደፍ ኣምነሉ እየ ማለት እዩ። እንታይ ማለት እዩ ኣሕዋት እዚ ነገር እዚ? ኣረ ቀደም ኣብ ሰይጣን ይኣምን እየ ኢሉ፣ ቀጺሉ ኸዓ ኣብ ህግደፍ ይኣምን እየ። እንታይ ማለት እዩ ደኣ? ሰይጣንና ህግደፍስ እንታይ የጋንዮም ኢለ ኣሕዋት? እንታይ ዘጋንዮም ነገር ኣለዎም ድዩ? ምንም የብሎም። እንታይ እሞ ኣብዚ ይጋገ ከይህሉ። በል እስኪ ንቐጽል። ጽቡቕ ትንተና ይብሉና ኣለዉ ኣብዚ። እንታይ እዩ ክትንትን ንስማዕ እስኪ ዝሓውና። ሓደ ከም ሓሙስሲ ተዲጋኒ ዝጸንሐ እንድዩ፣ ጸኒሑ እዩ። ካብ ኣቦታትና ገለ ዝመጸ ነገር እዩ። ሕጂ ሓደ ከም ሓሙስ ክትብል ከለኻ ግን ከምዚ በቃ ካልኣይስ ደይብሉ። ሓደ ኣብ ጎኑስ ካልኣይ ደይብሉ። በቃ ሓደ ከም ሓሙስ። እርግጠኛ ኢኻ? እ? እርግጠኛ ኢኻ? እወ፣ እወ፣ ሓደ ከም ሓሙስ። ሓንቲ እያ ምሽ? እወ። ረቡዕ ሓንቲ እያ። እወ። ሓደ ከም ረቡዕ እንታይ ይብሉ? እቲ ናይቲ ሽዑ ግዜ መመሰሊ ዝኾነ ሰብሲ ሓሙስ ተወሊዱለ ኢለ እየ ዝሓስብ። ይገርመኩም እዩ፣ ይገርመኩም እዩ። ትኽክል፣ ትኽክል። ሓንቲ ከም ሓሙስ ኢሎምኻ ተኾይኖም ሓውና፣ እቲ ሽዑ ዝተመሰለሉ ሰብ ሓሙስ መዓልቲ እዩ ተወሊዱ። ካሊእ ግዜ ዝተወለደ ክኾን ኣይኽእልን፣ ብፍጹም፣ ብፍጹም። ትኽክል እዩ። ጽቡቕ ትንተና እዩ። እዛ ነገር እዚኣስ ብዙሓትና ኣይንፈልጣን ነይርና እሞ ስለ ዘፍለጥካልናስ የቐንየልና። ካብዚ ብላዕሊ ፍልጠት ተሃልየካስ ኣካፍለና ኢኻ ሓውና። እ? እስኪ ሕዚ ኸዓ ናይ ኣዶ ፍቕሪ ይብልና ኣለዉ። እዚ እንታይ እዩ ተፈጢሩ እስከ ንርኣዮ። ኣሕዋት ሪኢኹማ ዲኹም? እዛ ኣደ ብሓደ ገጽ ወዳ ህፃና ሓዚላ፣ ሓቒፋ ማለት እየ። ብሓደ ገጽ ኸዓ፣ ማሕሲ እያ ተጥቡ ዘላ። ሁሉን ያስገኘ ካልኣይ ናይ ኣዶ ፍቕሪ ሪኢኹም ዲኹም ኣሕዋት? ኣዶ፣ ኣዶ፣ ኣዶ እያ። ብምንታይ ኢለ እሞ ኣነ ክገልጸልኩም ኣይኽእሎን፣ ክገልጽ ኣይኽእልን። ግን ኣብቲ ቪድዮ ከም ዝረኣኹምዎ ናይ ኣዶ ፍቕሪ ባዕሉ ካብቲ ቪድዮ ሪኢኹምዎ ኢኹም ኢለ ይሓስብ። ሕዚ ኸኣ እስኪ ደሓን ካብኡ ንሕለፍ እሞ፣ ሓዳር ብዘይ ገዓት ዋጋ የብሉን ይብለና ኣሎ ሓደ ሓውና። እንታይ እዩ ረኺቦ ውሽጢ ገዓት? ከመይ እዩ? እንታይ እዩ ዝትንተና? ንስማዕ እስኪ ካብ ባዕሉ ደሓን። ኣይ፣ ገዓት። ገዓት ግድን እዩ። ወይ ዛቦኺ፣ ገዓት ወሳኒ። ቀይሕ መስመር ኣድላይ፣ ብጣዕሚ ኣድላይ። ምኽንያቱ ገዓት ኣንጉዕ ማለት እኮ፣ ኣንጉዕ። ወይ። ብዘይ ገዓት ወይ ትንቀሳቐስ እኮ። እዚ ሞባይል ናይ ወድ ቆፎን እያ፣ ብዘይ ሲም ትሰርሕ ዶ? ዋጋ የብላይ። ሓዳር ብዘይ ገዓት ዋጋ የብሉን። ብጣዕሚ መሰረታዊ ነጥቢ፣ ብስሩ መሰረታዊ ነጥቢ ክሕለፍ ዘይግብኦ ፍጹም። ሕጂ እቲ ህዝቢ ይገርመኩም እዩ። እዚኣ ደኣ እሞ ንሕና ሲንግላት ካብ ምንታይ ፈሊጥናያ? ሰንጋል ወዲ ሰንጋል፣ እ? እዞም ኣሕዋትና ኣብ ሓዳር ዘለዉ ነጊሮምና። ንፈልጥ ኣለና ኸዓ ሕዚ ኤክስፐሪንስ እዚኣ ናይ ተመክሮ ልውውጥ እንድያ ዘላ። ኣብ ውሽጢ ገዓት እንታይ ይርከብ ከም ዝኾነ ኣነ ዝፈልጦ ነገር ኣይነበረንን። ግን እዚ ሓደ ሓውና ሞዴል ሓውና ኣለና ኣብዚ ካብኡ ንስማዕ። እንታይ ደኣ? ካብ ዝፈልጡ እያ ዝምሃር። እስኪ ንቐጽል ሕዚ ኸዓ። መደብ ክልተ መልሓስ ጓል ዘለቀሽ ይብሉና ኣለዉ። ትማሊን ሎምን ዝተዛረበቶ ክንሰምዕ ኢና። እንታይ በለት ስለ ህዝቢ ትግራይ? ንቐጽል። እዚ ህዝቢ እዚ ድንገጾ ዶ? ድንገጾ ዶ? እዚ ሓሙኽሽቲ፣ ሓሙኽሽቲ ዋላ ተገበርካዮ ኣብዚ ሰዓት እዚ ደንግጽ ህዝቢ ድንገጾ ዶ? እዚ ሕጂ ኣነ ዝዛረቦ ንዓይ ይምልከት። ንህግደፍ ኣይውክል፣ ንገለ ኣይውክል። ህዝቢ ትግራይ ክትጸንት ጥራይ ደለካ። ሕጂ እውን ክትጸንት ኢኻ። ኧረ ሕጂ ጓል መብራህቱ ምጽናት እየ ዝእውጀልኩም። እዋ። ትግራይ ጸሊእና ንፈልጥ እኒና። ንህዝቢ ትግራይ መን እዩ ዝጸልእ? ባዕልኹም ትመምይዎ ትኾኑ ኢኹም መቸም። ግን ህዝቢ ኤርትራ ግደፉና ዝስደድ ዘለና እሞ እቲ ህዝቢ ኤርትራ ኣብቲ ውሽጢ ዘሎ ሰሚዕኹም ኢኹም ኣሕዋት፣ ሞኒካ ክንደይ ዓይነት መልሓስ፣ ክንደይ ዓይነት ናይ ምቅያር፣ ናይ ኣቋም ምቅይያር ከም ዘለዋ ማለት እዩ። ምንም ኣነ ምንም ክደግመልኩም ከብራህርሀልኩም ኣይደልን፣ ካብ ባዕላ ስለ ዝሰማዕኹሞ ማለት እዩ። ሸተት ከብለኩም ናብ ካሊእ ቪድዮ። ከም ናትና ዝበልናዮም ምሳና ዝመርሑ ዝነበሩ ገዲዶምና። ሰዓት ሓቂ ንሳ ስለ ዝኾነ እኮ ኢና ኣመዓራርዮ ንብል ዘለና። ወዚ ግዜያዊ ምሕዳር ከይመዓራርኻ ትማሊ እውን ገጢምኩም እኒኦ ንሱ። ምስ ውድብ ኣይኮነን ባእሱ፣ ምስ ህዝቢ እውን እዩ። መጀመርያ ምስ ህዝቢ ነይሩ፣ ምስ ውድብ ነይሩ። ግን እቲ ዋዕና ዛዕባ ግን ናይ ህዝቢ እዩ ነይሩ፣ ኣይወፀን። ሕዚ ሪኢኹምዋ ተጋሂዳ ማለት እዩ። ምስ ህዝቢ እውን ይባእሱ ወፂኡ እዩ። ከዲዑ ዘበለና እንታይ? ትማሊ ምሸት ከ እንታይ ገይሩ? ንኣዘዝቲ ኣባረኩም፣ ኣጊደኩም ኢሉ። ከምኡ ዝበለ እኮ እዩ መፂኡና እኒ። ናትኩም እውን ኣብኡ እዩ ዝረአ። ንህዝቢ ዝጠለመስ እኒሄ ማለት እዩ። ትማሊ ዶ ካብ ቢሮ ኣባሪሩኩም፣ ንምሸታ ድማ ክንደይ መስዋእቲ ዝኸፈለ ኣመራርሓ ኣጊደካ ኣለዉ። ንምንታይ? ሕገ መንግስቲ ይከበር ስለ ዝበሉ ጥራሕ። ሓንቲ ዝፈልጣ ነገር ግን ኣለ። እዚ ሓይሊ እዚ ናብ ስልጣን ከይምለስ ግን ኩሉ ፃዕሪ ክገብር እየ። ኣታ ወዲ ይብለካ ኣለዋ። ኣታ ወዲ ስማዕ እምበር እንታይ ደኣ፣ እ? እዞም መራሕትና ዓብዩን ንኡሱን ማለት እዩ። ኣብዚ እናተጨቓጨቑ ይውዕሉ። ሰብ ይጠሚ፣ ሰብ ይፈናቐል፣ ሰብ ኣብ ኬንዳ ኣሎ፣ ሰብ ጾም ሓዲሩ ኣሎ፣ ሰብ ከፊእዎ ኣሎ ብሓጺሩ። ኣየስታውሱን እዮም። ኣሕዋት፣ ኣነ ኣብዚ ነገር እዚ ብዙሕ ክትንትን ክብል ክዛረብ ኣይደልን እንዴ። ግን ከይፈተኻ ዘዛረበካ መንነት ኣሎ። እቶም ሰባት፣ ከይፈተኻ ከይፈለጥካዮ ዋላ ሱቕ ኢልካ በቃ ብኽፋእ ናዚኣቶም ሕማቕሲ ክትዛረብ እዩ ዝገብረካ። እስኪ ሕዚ ኸዓ ንእሽተይ ዘስሓቕ ነገር እኒኦ ኣብዚ ነገር እዚ። እዞም መራሕትና ከምዚ ይብሉ ኣለዉ፣ ሓደ ሓውና ኸ እንታይ ይብሉ ኣሎ? እስኪ ንስማዓዮ። ኣነ ኣብዚ ተረዳዲኤ ኣብዚ ሆላንዲ፣ ምስ ኒኩለር ኣምፂኤ ኒኩለር ኣምፂኤ። ንኢሳያስ ከንቁፀ። ኣደይ ትሙት ኣብዚ ወላ ፖለቲካዊ ስራሕ ሰሪሐ ኣብዚ፣ ኣብ ዘለኹ ዓዲ እዎ። ንኢሳያስ ርእሱ ክንረኽቦ ኢና። ክሳዱ ክነንቅፆ ኢና ንኢሳያስ። ኢሳያስ እኮ ንዓና እኮ ህይወትና እኮ ኣበላሹ። ኢሳያስ ኣበላሽዎ ህይወት፣ ኣታ፣ ኣታ፣ ዋይ፣ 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 ዋይ። ዋየነ፣ ዋየ፣ ዋየነ፣ ዋየ፣ ዋየነ፣ ዋየ፣ ዋየነ፣ ዋየ። ኣሕዋት ሰሚዕኹሞ ዲኹም? ንኢሳያስ ሲ ብኒኩለር ኣምፅኤ ሲ ብትን ከብሎ እየ እዩ ዝብለና ዘሎ። እዛ ሓውና ግን ብጣዕሚ እዩ ቀልደኛ። ያው ንሕና ሰሓቕ መስሓቕ ኢና፣ ቪድዮ ከይንስእን ኢሉ እዩ እዛ ነገር እዚኣ ንእሽተይ ተወኪስና ዘሎ ማለት እዩ። ኣሕዋት እሞ ንኹሉ ህዝቢ ሰላም እናተመነኹ፣ ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ሰላም።